ቅዱስ እግዚአብሔር ቅዱስ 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 እግዚአብሔር ዘትነብር ዲበ ኪሩቤል ዘትነብር ዲበ ዘትነብር ዲበ ኪሩቤል ዘትነብር ዲበ ኪሩቤል አብለኒ ክርስቲያን በዚሑ ግፍዒ ድንግል ማርያም ብተሎንዒ አብለኒ ክርስቲያን በዚሑ ግፍዒ ድንግል ማርያም ብተሎንዒ ኣብ መሬትስ የለን ሰማዒ ኣብ መሬትስ የለን ሰማዒ ቅዱስ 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 እግዚአብሔር ዘትነብር አታዕልልታይለም ዲበ ኪሩቤል ዲበ ኪሩቤል ቀያፋ ምስ ሐና ሄሮድስ ምስ ጲላጦስ ብሐሰት ምስክር ብቕንዓት መንፈስ ሞት ፈሪዶም ሁሉ ንጐይታ ክርስቶስ ብዕንጨት ክስቀል ደሙ እውን ክፈስስ ብዕንጨት ክስቀል ደሙ እውን ክፈስስ ቅዱስ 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 እግዚአብሔር ዘትነብር ዲበ ኪሩቤል ዘትነብር ዲበ ኪሩቤል ክርስቶስ አቦና ተዘይሞት ብፍቅሩ ነፃነት ንዓና መንክህበና ነይሩ ናይ ክርስቶስ ቁስለት መላእ መሓውሩ ንወዲ ሰብ ኩሉ ሰላም እዩ ፈጢሩ ንወዲ ሰብ ኩሉ ሰላም እዩ ፈጢሩ ቅዱስ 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 እግዚአብሔር ዘትነብር ዲበ ኪሩቤል ዘትነብር ዲበ ኪሩቤል ስቕሎ ተቢሉ ኣብ መንጎ ክልተ ሽፍታ ርሑ ዘጽግብ ኢየሱስ ጐይታ ዕለተ ዓርቢ እዙይ መሰሎታ ከዋኽብት ረጊፎም ምድሪ እውን ጸልሚታ ከዋኽብት ረጊፎም ምድሪ እውን ጸልሚታ ግን እሱ ተሞተም ግን እሱ እንተሞተ ክልዓል ኰዩ ክርስቶስ አቦና ሕያው እዩ ባህርዩ ሞትን ተፈረደ ናይ አይሁድ ጉባኤ ክርስቶስ ክሞት እዩ ንዘይተርፍ ትንሣኤ